ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ፣ ከመይ ቀኒኹም? ስለቲ እትህቡና ዘለኹም ኣተባባዒ ሞራላዊ ደገፍኩም ነመስግነኩም። ሕጂ እውን ላይክ ኤንድ ሳብስክራይብ ኣይትረስዑ ኢኹም። እሞ ኣብ ዝሓለፈ መበል 21 ክፋል ዛንታና፣ ሄለንን ኢዮብን ሻሙናይ ናይ ፍቕሪ መዓልቶም ከም ዘሕለፉ፣ ኣብ ዕላሎም ድማ ኣራም ንሄርሜላ ከም ዘየፍቅራን ካልእ ዓርኪ ከም ዘላቶን ኢዮብ ንሄለን ገሊጽላ ነይሩ። ሄርሜላ ንኣራም ሓንቲ ህያብ ከም ዘበርከተትሉ፣ ንሳ ድማ ከንፈራ ከም ዝኾነትን ንኽስዕማ ፍቓድ ከም ዝሃበቶ፣ እንተኾነ ንኽስዕማ ኣብ ከንፈራ ምስ በጽሐ ስኒት ሄርሜላ ኢላ ካብ ድቃሳ ከም ዘበራበረታ ተኸታቲልና ነይርና። ኢዮብን ዮናስን ድማ እናተደረሩ እንከለዉ፣ ዮናስ ንሄርሜላ እንተርጊጽዋ፣ ንኢዮብ ታች ስክሪን ሞባይል ክገዝኣሉ ምዃኑ መብጽዓ ኣትዩ ነይሩ። ኣብ መወዳእታ ድማ ሄለን ኢዮብ ዝነገራ ኣራም ንዓኣ ከም ዘየፍቅራን ካልእ ዓርኪ ከም ዘላቶ ምስ ነገረታ፣ ሄርሜላ ከም ዝተጸለለት፣ እንተኾነ እተን ሰለስተ ደቂ ገዛኣ ንኽትገድፎ ሓቲተንኣ ነይረን። ሄርሜላ ግን እቲ እንኮ እትፈትዎን ንመጻኢ እውን እትምነዮን ወዲ ኣራም ከም ዝኾነ እያ ነጊራተን። ዝቕጽል መበል 22 ክፋል ተኸታታሊት ፍቕራዊት ልብ ወለድ ዛንታ ከንፈር ሄርሜላ ትስዕብ። ስእነት ፍቕሪ ዘምጽኦ ሕማም ከም HIV ኤድስ ክታበት የብሉን። ኩሉ ኢድኪ ኢለክ እንዴ ገና ኸሎ ብእዋኑ፣ እምቢታኺ የኽብሮ እንዴ ውሳኔኺ ብምዃኑ። ድምፃዊ ግርማይ ዓንዶም ምስ ዜማ ተሰንዩ ክደርፍ ተሰምዐ። እታ ደርፊ ንኣራም ዝተንከፈቶ ትመስል። ብንእሽቶ ራድዮ ሜሮን ካብ ሬድዮ ዛርኣ ትፍኖ ነይራ። ሜሮን እታ ደርፊ ንዓርኩ ትጎድእ ኮይና ተሰማዓቶ። ኣራም ክጉዳእ ስለ ዘይደሊ ድማ ነታ ሬድዮ ጥፍኣ። ስለምንታይ ደኣ ኣጥፊእካ? ከም ስርዓት ሓረቐ ኣራም። እታ ደርፊ ንፍቕራዊ ህይወቱ ዝመሳሰል መስመር ዛንታ ስለ ዝነበራ ብተመስጦ ክሰምዓ ጀሚሩ ነይሩ እዩ። ኣብ ከምኡ ስምዒት እናሃለወ ሜሮን ክኸልፎ ኣይተዋሕጠሉን። ባትሪ ክትውድእ ተቐሪባ ስለ ዘላስ ንመደብ ስፖርት ምስማዕ ከይትኸልኣና ኢለ እየ። ኣብ ቀረባ ዝጸንሓሉ መመኽነይታ ወስ ኣበለ። ኣራም ነታ ደርፊ ሰሚዑ ኣብ ዘየድሊ ጭንቀት ከይኣቱ እዩ ስግኣቱ። ክላ ግደፈና በጃኻ። መመኽነይታ ሜሮን ስለ ዘይተዋሕጠሉ ኢዱ ብዘይ ዕግበት ጸጋ ኣበለ። ዓርኩ ስለምንታይ ከምኡ ከም ዝገበረ ተረዲእዎ እዩ። ዋላ እኳ ንዕኡ ይሓይሽ ኢሉ እንተገበሮ ኣራም ግን ኣይደገፎን። ክላስ ምእታው ክትጅምር ኣለካ። ብዙሕ ስራሕ ይደራርበካ ኣሎ። ብሰንኪ ሄርሜላ ንቡር ህይወቱ ዘንጊዕዎ ስለ ዝነበረ ሻቕሎት ኣለዎ። ከም ድኑስ ኣብ ዓራት ተዓምጺጹ ክውዕል ይርእዮ ስለ ዝነበረ ኣይቀሰነን። ስእነት ፍቕሪ ዘምጽኦ ሕማም ከም HIV ክታበት የብሉን በለ ብልቡ። ከይረጋእኩሞ እንታይ ክገብር እየ ዝኣቱ? ሄርሜላን ዝኽርታታን ካብ ርእሱ ምልቃቕ ሓንጊዶም እዮም። ክበልዕ፣ ክሰቲ፣ ክድቅስ፣ ሄርሜላ ካብ ርእሱ ምውጻእ ኣብያ እያ። ኣብ ክላስ ከይዱ ክምህር ስነ ኣእምራዊ ብቕዓት ዘስምዕ ከም ዘይብሉ ስለ ዝፈልጥ ዘይምኻድ እዩ ቅኑዕ ምርጭኡ። ኣብ ዓሳ ዘይትገፈሉ ቀላይ ሰኪዔት ከይትሰንዱ ምስ ዝብል ሓሳብ ይሰማማዕ እዩ። ኣታ ወዲ፣ ነብስኻ እንዶ ኣይተተዓሻሹ። ናብዚ እኳ ክትምህር ኢኻ መጺኻ። ቃንኡ ናብ ቆዮቓ ተለወጠ። ዝወረዶ ከቢድ ምዃኑ ዘይርዳእ ኣይኮነን። ግን ንዕኡ ዝጽበዩ ስድራ ከም ዘለዉ ይፈልጥ እዩ። ኣራም ብኸምዚ እንተቐጺሉ ናይ ምስጓግ ሓደጋ ከም ዘንጸላልዎ እዩ ዝኣምን። ኣራም ካብ ምህሮ እንተተሰጒጉ ድማ ንዕኡን ንስድርኡን መዳርግቲ ዘይርከቦ ዓቢ ዕንወት እዩ ክኸውን። ስለዚ እዚ ከይመጽእ ብዓቕሙ ክቃለስ ነይርዎ። ኣሕ፣ ወይ ኣነ ኣራም! ካልእ ቃል ክምልእ ኣይከኣለን። ገዝኡ እዩ ዘኪሩ። እታ ብሓለንጊ ስእነት ንመዋእላ ዝተቐጥቀጠት ቤቱ ብዘይክኡ ተስፋ ዘለዋ ኮይኑ ኣይስምዖን እዩ። ሃንቀውታ ወላዲቱን ንኣሽቱ ኣሕዋቱን ብሰንኪ ሄርሜላን ፍቕርን ከም ትንኪ ክበንን ተራእይዎ ርእሱ ድነነ። ሰጥ ኢልካ ስራሕካ ጀምር። እቲ ዝሓሸ መንገዲ ንሄርሜላ ምርሳዕ ጥራይ እዩ። ካብ ልብኻ ከተውጽኣ ፈትን። ገጽካ ዓቲብካ ጉዕዞ ቀደምካ ቀጽሎ። ኣኽእለኒ ኢልካ ከኣ ጸሎት ግበር። ፈጣሪ ዘምጽኦ ሽግር ፈጣሪ ባዕሉ እዩ ዝወስዶ። ኣብ ስምዒት ኣተወ ሜሮን። ከእምኖ እንተዘይክኢሉ ካልእ ተገዲሱ ካብ ሽግራቱ ከናግፎ ዝኽእል ሰብ ኣይፈልጠሉን እዩ። እቶም ቅድሚ ገለ እዋን ኣዕሩኽቱ ዝነበሩ ዮናስን እዮብን ዝግድሶም ኣይኮነን። ካብ ክትስእ ክወድቕ እውን ይመርጹ። እንተኾይንለይ ደኣ ጽባሕ ክጅምር እየ። ንሜሮን ከረጋግኦ ዝበሎ እዩ። ዝበዝሐ ሚእታዊት እቲ ዝበሎ ከም ዘይገብሮ እዩ ዝኣምን። ግና ነቲ ኣብ ጸገሙ ልክዕ ከምኡ ክጸገም ዝርእዮ ዘሎ ዓርኩ ተስፋ ንምሃብ እዩ ከምኡ ኢሉ። ጽቡቕ፣ ጽቡቕ ሕራይ ጀምር። ብመጠኑ ተሓጎሰ ሜሮን። ንስኒት ከኣ ክትከዳ ኣለካ። ናብ ጉዳይ ሜሮን ተናጠረ። ሕራይ ክፍትን እየ። ብዘይ ምሉእነት ግብረ መልሲ ሃበ። ምስ ነብሱ ተመያይጡ ዝረኸቦ ርጉጽ ሓሳብ ኣይነበሮን። ልቡን ሕልንኡን ኣይተቐባበሉን። ካባይ ተመሃር። ስእነት ፍቕሪ ከይርምሰካ ተጠንቀቕ ኢኻ ዝዓርከይ። ገለ መጺኦም ከይቀልብዋ እሞ ናብ ዘይወጽእ ጣዕሳ ድርግም ከይትብል። እዛ ንሱ ዝረኸባ ኣብ ካልኦት ክትፍጸም ፍጹም ኣይደልን እዩ። ንሰባት ከምዚ ንሱ ዝረኸቦ ምምናይ እውን ሰብኣውነት ኮይኑ ኣይስምዖን እዩ። ጽቡቕ ኣለኻ፣ ጽቡቕ ኣለኻ ኣራም ዓርከይ። ግን ሃንደበት ሃጠመ። ልብኻ ምስ ተሰብረ ተጣዒስካ ትመልሶ የለን። ኣብ ፍቕርን መኣድን ቀልዓለም ኣየድልን እዩ። ሕጂ ብቐሊሉ ክትገብሮ ትኽእል ከለኻ ግዜ ትጸበ። ፍቕርን ግዜን ክጽበዩኻ ስለ ዘይክእሉ ማለተይ እዩ። ኣምሪሩ ተዛረበ። ዘለዎ ጓሂ እትረፍ ኣብ ሜሮን ኣብቲ ፍቕሪ ዝመንጠሎ ዮናስ እውን ክሪኦ ኣይደልን እዩ። ሕራይ፣ ሕራይ፣ ሕራይ ኣራም ዓርከይ፣ ጠዋሊ። ንስኒት ካልኦት ከምኡ ክሃርፍዋ ከም ዝኽእሉ ይፈልጥ እዩ። ከይትምንጠሎ ክምነ ዘይኮነስ ክምንጥላ ከም ዘለዎ ሓሰበ። ትምኒት ብኽልስ ሓሳብ በሊዕካ ትጸግበሉ መኣዲ ጥራይ እዩ ክብል ምስ ውሽጡ ተዛረበ። እዚ ተግባር ፈቃር ዘይኮነ ሃላይ ዝብል ስም እዩ ከውህበካ። ስርቂ ገበን እዩ። እሞ ድማ ካብ ገዛኻ ምስራቕ እቲ ዝኸፍአ እዩ። ስድራኻ ንዓኻ ከዕብዩን ከምህሩን ጨፈፍ ዝብሉ ምዃኖም ረሲዕካስ ኢደ ሰባር ክትገብሮም? ዳዊት ብቁጡዕ መንገዲ ክዛረብ ተሰምዐ። ኣብ መድሃኔ ዝነበሮ እምነት ከም ጻህያይ ተማሒኡ። ርድኣኒ፣ ርድኣኒ ዳዊት። ተረበሸ መድሃኔ። እዋእ፣ እናተረዳእካ ከምዚ ክትገብር ኣይትኽእልን ኢኻ። እዚ እኳ ስራሕ ልቢ ዘይብሎም ሰባት እዩ። ካብ እዝግስ ምሁር እኳ ኢኻ እታ፣ ምሁር እኳ ኢኻ ትበሃል። ኩሉ እናፈለጥካ ትድንቁር ግን ንምንታይ? ንምንታይ? ሕራይ እስከ፣ ንጠለብ ራሄል ሰሪቕካ እስከ ኣማሊእካዮ ንበል። ብድሕሪኡ ዝመጽእ ናይ ሕልና ወቐሳን ሽግርንከ መን እዩ ዝባኑ ከጽሕዮ? ብተግባራት መድሃኔ ተተንኪፉ ዝነበረ ዳዊት ብስምዒት ክዛረብ ተሰምዐ። ዓርኩ ናብ ወዲቕካ ፍጹም ዘይትድሕነሉ ጸድፊ ዝተገምገመ ኮይኑ እዩ ዝስምዖ ነይሩ። ልቢ መድሃኔ ካብ ልክዕ ቦትኡ ሸፊቱ ክኸውን ኣለዎ በለ ብልቡ። እወ፣ ንገዛና ይብድሎም ኣለኹ። ሕልናይ እውን ይወቕሰኒ ኣሎ። ግን እዚ ኩሉ ካብ ራሄል ይንእስ። ተገዲዱ ዝኣትዎ ዝነበረ ገበን እዩ። ዘይከውን ኮይንዎ እምበር ነቶም ከምኡ ዝገብሩ እውን ብልቢ እዩ ዝጸልኦም። ሎሚ ግና ነቲ ዝጸልኦ ክገብር ይረአ ኣሎ። ፍቕሪ ምርጭኡ እምበር ምርጫ ተጻወቱ ስለ ዘየገድሶ። ዋ፣ ኣታ ወዲ፣ ህይወትካ ከይተበላሹ። ወረኻ ምስ ተሰምዐ፣ ወላ እታ ዝለኣኸትካ ራሄል እውን ክትቀበለካ ኣይኮነትን። ሰብ ምስ ክብሩ እዩ ዝውለድ፣ ባዕሉ ተዘይቀንሽዎ ማለት እዩ። ባዕልኻ ክብርኻ ባይታ ኣይትዝብጥ። እዚ ትገብሮ ዘለኻ ንሓዋሩ እውን መውስቦ ዘኸልክል ከም ዝኸውን ፍለጥ። ከምዚ ከም ዝገበርካ እንተፈሊጡ፣ ዝኾነ ስድራ ጓሉ ክህበካ ኣይኣምንን እዩ። ካብ ዝፍለጦ ከምዚ ገይሩ ተሰሚዕዎ ኣይፈልጥን እዩ። ኣታ ተጋንኖ እምበር ኣለኻ? ብሃውሪ ተዛረበ። እቲ ዝጋነን ውጽኢት ጌጋኻ ምስ ፈለጥካ ኢኻ ትዝክረኒ። ከምዚ ኸማኻ ዘረባ ሰብ ዘይሰምዑ ሰባት ጣዕሳ እዩ ናይ ሓባር ረቋሒኦም። ከም ሰብ ብምግጋይ ኣይጽላእን እዩ። ዘይዕረ ጌጋ ግን እቲ ፍጹም ክገጥሞ ዘይብህግ እየ። ብጃኻ ዘይዕረ ጌጋ ኣይትጋገ። ናብ ለማኖ ኣተወ። ዳዊት ኣይትለምነኒ። እሞ ዝሓሰብካዮ ከይገበርካ ኣቃልዓካ እየ። ናይ መጠንቀቕታ ቃላት ኣሕለፈሉ። ዋላ እኳ ከረድኦ ብዙሕ እንተጸዓረ፣ ክቐንዖ ግን ኣይከኣለን። መድሃኔ እዝኑ ሸይጡ ብዝዓደጎ ቃላት እዩ ዝመላለሰኒ ዘሎ ብምባል ብልቡ ተዛረበ። ዋ፣ ምሳይ ንዘለኣለም ትበኣስ። መጠንቀቕትኡ ሰሚዑ ንሱ እውን ኣጠንቀቖ። ዳዊት ከምቲ ዝበሎ ተገይሩ ካብኡ ዝዓቢ ጸላኢ ከም ዘይህልዎ ብኡ ንብኡ ገመተ። ዝኸሰረ ይኽሰር፣ ራሄል ዝበለቶ ክገብር ምስ ነብሱ ወዲኡ እዩ። ካብ ህይወትካ ንዘለኣለም ዝበላሾ፣ ንዘለኣለም ተተባኣስና ይሓይሽ። ቅጭጭ ዝበሎ እውን ኣይመስለን። ገጹ ካብ ዝበሎ ፈልከት ከም ዘይብል እዩ ዝዛረብ ነይሩ። ኣብ ህይወተይ ዘእቱ የብልካን። እዚኣ እንተ ጌርካ ክፍክር እዩ ሓሲቡ። ግና ቃላት ክዋደድሉ ይከኣሉን። ሰራውር ደሙ ልዕሊ ንቡር ተገቲሮም ሽግር ፈጠሩሉ። ቀጽል እባ። ደመኛይ ክትከውን ኢኻ። ኣብ ቀረባ ዝጸንሖ ቃላት ደርበየ መድሃኔ። ደመኛኻ? ስለ ዝገርሞ ሓተተ። እወ ደመኛይ። ብታህዋኽ መለሰሉ። እሞ ደመኛኻ ከይከውን እንታይ ክገብር ዘለኒ? በሽካዕላል ሓተቶ። ሓሳባቱ ኣብ ቀራና መንገዲ እዩ በጺሑ። ውሽጡ ከም ሕምባሻ ተመቓቐለ። ድሌቱን ንመድሃኔ ዝበጽሖ ሳዕቤንን ክልተ ጫፋት እዮም። ሰሚዕካ? ኢድካ ሒዝካ ስቕ በል። ካብ ተራ ዘረባ ትእዛዝ ክትብሎ ይቐልል። ኣጠማምትኡ ከም ኣራዊት እዩ ዝባላዕ ነይሩ። ብኽቱር ሕርቃን ነብሱን ቀጥቀጠ። ሕርቃኑ ዝጸውር ሰብ ኣይኮነን። ሕርቃኑ ኣብ ቀረባ እዩ ዝጸንሕ። ዋላ እኳ ቀልጢፉ ተመላሲ እንተኾነ፣ ኣብታ ዝሓረቐላ እዋን ግን ሓደገኛ እዩ። እሞ ንዓይ ሓንቲ ዕድል ሃበኒ እምበር። ጠባይ መድሃኔ ስለ ዝፈልጦ ከሕርቆ ኣይመረጸን። ኩሉ ኩነታቱ ይዕዘቦ ስለ ዝነበረ ካብኡ ንላዕሊ ከሕርቆ ኣይደለየን። ንሓዊ ማይ ኮንካ እንተጸናሕካዮ እዩ ዝጠፍእ ዝብል መርገጽ ኣለዎ። ናይ ምንታይ ዕድል? ሓተተ መድሃኔ። እታ ቆጸራ ኣኸለት። ሄርሜላ ንዮናስ መልሲ ትህበሉ ዕለት ሽዑ እዩ ነይሩ። ልቢ ሄርሜላ ግና ኣይረግአን። ዋላ እኳ ኣራም ክመጻ ትጽበ እንተዘይኮነት፣ ውሳኔኣ ዘምጽኦ ከቢድ ሳዕቤን ከይህልዎ ስግኣት ኣቐመጠት። ከም ዝሓለፈ ሰሙን ዮናስ ብመኪንኡ እዩ ካብ ዝሰርሓሉ ቦታ ኣምጺእዋ። ኣብ ኣምባሳደር ሆቴል ኣድሪሩ ኸኣ ናይ መወዳእታ መልሲ ንምስማዕ ኣብ መኪና ኮይኑ ይጽበ ነበረ። ዮናስ ነታ ሕቶ ክትኩሳ ወሰነ። ኩነታት ካብ ዝሓለፈ ተመሓይሹ ከም ዝነበረ ኣስተውዒሉ እዩ። ኣብኡ ዝነበራ ድሌት ከም ዝዓበየ ዘረጋግጽ ዘረባታት ሰሚዑላ እዩ። እዛ መዓልቲ እታ ንሱ ዝሓልማ ናይ ሓጎስ መዓልቲ ከም እትኸውን እዩ ዝግምት። ሄርሜላ ንዝሰፈነ ጸጥታ ኣፍረሶ። እህ ዮናስ ብስያፍ ጠመተቶ። ቅንጣብ ፍቕሪ እውን የብላን። ከም ዝፈትዋ ግን ትፈልጥ እያ። ትፈትዎ እንተስቂጡ ናብ ዝፈትዋ ከተድህብ ዝደፋፍኣኣ መሓዙታ እየን። ኣብ ህይወት ምስ እትፈትዎን ተፍቅሮን ምንባር እዩ እቲ ዝበለጸ። መልስኻ ክሰምዕ ተሃንጥየ ኣለኹ። እዚ ዝውስኽ እምበር ዘይጎድል ፍቕሪ ይህውጸኒ ኣሎ። እታ ባዕልኺ ዝሃብክኒ ግዜ ኣኺላ ስለ ዘላ መልስኻ ክሰምዕ ይጽበየኪ ኣለኹ። ልቡ ህርመት ኣፍጠነት። እቲ ኣጋጣሚ ናይ ሞትን ህየትን ገይሩ እዩ ዝሓስቦ ነይሩ። ኣይፋል ትብል ቀታሊት መልሲ ከይሰምዕ ሰግአ። እንታይ ክብለካ ትጽበ? ተገምጢላ ሓተተቶ። ሕቶኡን ኩነታቱን ዝኾነ ስምዒት ክህብ ኣይከኣለን። ከም ንቡር እቲ ኣጋጣሚ ርዝነት ክህልዎ ይግባእ ነይሩ፣ ግና ኣይኮነን። ካብ ተራ ኣጋጣሚ ዝፍለ ርዝነት ኣይነበሮን። ሰሲዕካ ከይትብለኒ እምበር፣ ዋ፣ ኣነ ደኣ ሕራይ ክትብለኒ ጽበ። ከም ወታእ ሰጋእ መጋእ በለ። ንፍቕሪ ፋልማይ ዝሓትት ዝነበረ እዩ ዝመስል ነይሩ። ኣንታ ንፍቕሪ ባዞ ዘይለመደ ህፃን እምበር መሲለ ብምባል ንነብሱ ገለጸ። በል ደስ ይበልካ፣ ሕራይ እናተቐንዘወት መለሰትሉ። ዮናስ ብሓጎስ ነጢሩ ሓቖፋ፣ ንሳ እውን ሓቖፈቶ። ንሄርሜላ ግና ዝኾነ ስምዒት ዘይነበሮ ሕቑፊ ካብ ምዃን ኣይተዓግተን። ዮናስ ብሓጎስ ዝኣክል ክነዋንዋ እንከሎ ፍጹም ቅጭ መጻ። እቲ ዝሓቕፋ ዝነበረ መንእሰይ ኣራም ስለ ዘይነበረ ኮንቱ ኮይኑ ተሰማዓ። ካብ ኣዒንታ ኸዓ ንብዓት ኣውፅአት። ንዝኽሪ እቲ ዘይሰመረ ፍቕሪ፣ ትምኒት ብኽልሰ ሓሳብ በሊዕካ ትጸግበሉ ማኣዲ ጥራይ እዩ። ተገዲስካ እንቋዕ ብደሓን መጻእካ ዘይበልካዮ ፍቕሪ ብኹራ ሻንፎቱ እዩ ዝድርቢ። መሬት ከይሃማ ዝፈርሐት ክትመስል ብፎኪስ ኣራግጻያ ክትሳለ ትረአ። ለቢሳቶ ዝነበረት ክዳን ንተፈጥሮኣዊ መልክዓ ኣጉሊሑ ጠመቲ ክዕድመላ ዓቕሚ ሰኣነን። ኣብ ጎደና ሓርነት ብምንባራ እውን ፍቕሪ ከናድዩ ብዝወፍሩ መንእሰያት ክትምንዛዕ ርሒብ ተኽእሎ ኣለዋ። ጎደና ሓርነት ንኤርትራውያን ጎደና ፍቕሪ እዩ። ብዙሓት መንእሰያት ኣብኡ ተላልዮም ኣብ ኣጻብዕ ሓድሕዶም ቀለቤት ቃል ኪዳን ዝኣሰሩ ኣለዉ። ስኒት ስማ ክጽዋዕ ምስ ሰምዐት ልባ ፈግ በለት። ናብቲ ድምፂ ዝሰማዓትሉ ኣንፈት ግዜ ከይበልዐት ተጠወየት። ምስሊ ናይ ካብ ግምታ ወጻኢ ዝነበረ ሰብ እዩ ኣብ ዒንታ ዕቑባ ሓቲቱ። እቲ ትፈትዎ ሜሮን እዩ። ጸላም ዝትርብዕ ፍሕሽው ክምስታ ፈንያ ናብኣ ክሳብ ዝመጽእ ክትጽበዮ መረጸት። ብኸመይ ኣጋጣሚ ክራኸቡ ከም ዝኸኣሉ ሓሲባ ፍጹም ተገረመት። ሜሮን ክምስኣ ውሽጣዊ ሓይሊ ፈጠረሉ። ናብ ዝነበረቶ ምስ በጽሐ ኢዱ ንሰላምታ ናብ ስኒት ዘርጊሑ ክስዕማ ተወረመ። ምዕጉርታ ይበቓቐትሎን። ናበይ ደኣ? ናይ ሰላምታ መስርሕ ምስ ተዛዘመ ሕቶ ለዓለ ሜሮን። ልቡ ዕጽፍያ ትሃርም ነይራ። ብዘይ ቆጸራ ሃንደበት ብምርኻቦም ክኣምን ኣይከኣለን። ኣብ ዝሰርሓሉ ቦታ ክረኽባ መደብ ነይርዎ። እንተኾነ ኣብ ኣስመራ ቀዲሞም ተራኺቦም። ምናልባት መልኣኽ ፍቕሪ ብፍሉይ ንዕኡ ዝገበረሉ ሓለፋ ከይከውን ተጠራጠረ። እንድዕ እምበር መልኣኽ ፍቕሪ ኣብዘን ናይ ጎደና ሓርነት ካፈታት ሻሂ ሰቲ ከይህሉ ደኣ ብምባል ናይቲ ኣጋጣሚ ተምሳጡ ብውሽጡ ገለጸ። ክዛወር ክምስ በለት። ሜሮን ብግዳማዊ ትርኢታ ንኽምሰጥ ቀመጽመጽ ኣብዝሐት። ንሳ እውን ከም ሜሮን ነዚ ኣጋጣሚ ከም ዓቢ ዕድል እያ ጸብጺባታ። ዋ፣ በይንኺ? ተገሪሙ ሓተታ። መሓዙታ ወይ ወዲ ዝቖጸራ እዩ መሲልዎ። ናብቲ ዕዳጋ ፍቕሪ ዝኾነ ጎደና ሓርነት ብዋጋ ጽባቐኣ ፍቕሪ ክትሽምት መጽያ ከይትኸውን ተጠራጠረ። ካብኡ ተስፋ ስኢና ከይትኸውን ስግኣት ኣለዎ። ዋ፣ እወ በይነይ። ብምግራቡ እናሓሰበት መለሰትሉ። በይንኻ ክትዛወር ናብ ከተማ ምውጻእ ነውሪ ድዩ? ዘይኣመላ ቀብዘርዘር እናበለት ጠየቐቶ። ተጸባይት መልሱ ምንባራ ዘእንፍት ስምዒት ከተንጸባርቕ ተራእየት። ቀብዘርዘር ጓል ካንሸሎ ፍቕሪ ዝኹሕኩሕ መልሰ ተግባር ንወዲ እዩ ዝብል እምንቶ ኣለዋ። ኖ፣ ኖ፣ ገበንሲ ኣይኮነን። ግና መሓዙት ስለ ዘለዋኺ እየ ተገሪመ ጸኒሐ። ግብረ መልሲ ሃባ። ብዝተኻእለ መጠን ምቹእነት ክፈጥረላ ስለ ዝደለየ ከኽመስምስ ተራእየ። ዋ፣ ንዓኻስ ኣዕሩኽ ኣለዉኻ እንዶ፣ ግን በይንኻ ኢኻ ትዛወር ዘለኻ። ከም ክስተት በርቂ ኣስናና ሓንሳብ መስ ኣቢላ ዓጸወቶ። ብቖጸራ ናብቲ ጎደና መጺኡ ከይከውን ፍርሒ ሓዛ። እዛ ምሸት ወላ ብቖጸራ ኣይራኸቡ ብሓንሳብ ከሕልፍዋ ደለየት። እቲ ዘይንሳ ክትመስል ሃቂና ዝኸሰረቶ ግዜ ከጣዕሳ ክኢሉ እዩ። ብመደብ እየ ወጺአ ዘለኹ። ፍቕሪ ክደሊ። መበቆል ፍቕሪ ጎደና ሓርነት እዩ ክበሃል ሰሚዐ። ከም መብዛሕትኦም መንእሰያት እዚ ጎደና ንዓይ እውን ፍቕሪ ክሰርሓለይ ደልየ። ብቖጸራ እዩ ወጺኡ ነይሩ፣ ግን ካብ ስኒት ዝዓቢ የብሉን። እቶም ዝቖጸሮም ተጠለሞም ጸገም ኮይኑ ኣይተሰምዖን። ካብኦም እቲ ተቐሪብሉ ዝነበረ መኣዲ ፍቕሪ ይዓብን ይበልጽን። እቲ መኣዲ ዘይድገም ከይከውን ስግኣት ኣለዎ። ፍቕሪ ዘይከድረካ ስለ ዝኽእል ኣትሪርካ ተመሳሕ ትብል ዘረባ ዘከረ። ስኒት ኣበሃህላ ሜሮን ተገንዚባ ገለ ክትገብር ምስ ነብሳ ተላዘበት። እዚ ዕድል እንተምሊጥዋ እቲ ዝኸፍአ ክውንነት ከጋጥማ ከም ዝኽእል ሓሰበት። ዝተገበዘቶ እኹል ስለ ዝነበረ ድሕሪ እዛ ሰዓት ቀልዓለም ከም ዘየድልያ ተኣመነት። ካብ ቀልዓለም ዝሕፈስ እቶት የለን በለት ብሓሳባ። እሞ ፍቕሪ ዶ ርኢኻ? ባሕሪ ጎደና ሓርነት ንዝደለኻዮ ዓሳ ገፊፍካ ከተውጽእ ዕድል ኣይክልክለካን እዩ። ባዕሉ ከም ዘይገፈካ ግን ዘክር። ጎደና ሓርነት ንምግፋፍ ዘይመልኩ መንእሰያት መባልዕቶም ኣይኮነን። ንውንኡ ዘነቓቕሕ ዘረባ ኣጋውሐት። ብሉጽ መእተዊ ዝረኸበ ሜሮን ድሌት ስኒት ሓጋዚኡ ምንባሩ ተጋህደሉ። እሞ ሻሂ ዘይንሰቲ? ኮፍ ኢልና እንተዕለልና ይሓይሽ። መን ይፈልጥ፣ እታ ኣነ ዝገፋ ዓሳ ስኒት እንተኾነትከ? ብኢዳ ስሒቡ ጉዕዞ ፈለመ። ኣብ ሰኪዔት መግፈፊ ዓሳ ሜሮን ዝኣተወት ስኒት ብዘይተቓውሞ ኣእጋራ ንቕድሚት ክስጉማ ኣዘዘት። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልቢ ወለድ ዛንታ ከንፈር ሄርሜላ፣ መበል 22 ክፋል ዛንታና ኣብዚ ክንዛዘም ኢና። ምርኻብና ኣብ መበል 23 እዩ ክኸውን። ላይክ ኤንድ ሳብስክራይብ ኣይትረስዑ እናበልና ክሳብ እንራኸብ ንኹላህና ሰሰናዩ።